ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 3 ሓምለ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣሜሪካ ኣብ ልዕሊ ኢትዮጵያ ዝነበረ እገዳታት ምልዓላ ተቓውሞ ኣስዒቡ። ውሳነ ኣሜሪካ ኣብ ልዕሊ ኢትዮጵያ ኣንጻር ክውንነት እዩ ብምባል ተጣበቕቲ ሰብኣዊ መሰላት ገሊጹ። ኣብ ትግራይ ብሄራዊ ፈተና ሻሙናይ ክፍሊ 28 ሰነ ክወሃብ እዩ። መሰጋገሪ ልኡኽ ኣፍሪካ ኣብ ሶማልያ መዓስከራቱ ኣረኪቡ። እስራኤል ኣብ መዓስከር ስደተኛታት ፍልስጤም ጀኒን መጥቃዕቲ ከም ዝካየደትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኣሜሪካ ኣብ ልዕሊ ኢትዮጵያ ዝነበረ እገዳታት ምልዓል ተቓውሞ ኣስዒቡ። ኣሜሪካ ኣብ ኢትዮጵያ ሰብኣዊ መሰላት ምምሕያሻት ተራእዩ ብዝብል ምኽንያት ኣንቢራቶ ካብ ዝነበረት ገለ እገዳታት ምልዓላ ተቓውሞታት ኣስዒቡ ኣሎ። ወሃቢ ቃል ሃገራዊ ድሕነት ዋይት ሃውስ ጆን ኪርቢ ኣብ ሰሜን ኢትዮጵያ ዝካየድ ዝነበረ ኲናት ሓድሕድ ንምቁራጽ ስምምዕ ሰላም ምስ ተበጽሐ፣ እታ ሃገር ኣብ ምሕደራ ሰብኣዊ መሰላት ምምሕያሽ ስለ ዘርኣየት ገለ ካብቲ ብኣሜሪካ ተነቢሩ ዝጸንሐ እገዳታት ክለዓል ከም ዝተወሰነ ኣረጋጊጹ። ኣሜሪካ ኣብ ሰሜን ኢትዮጵያ ብዝተኻየደ ኲናት ሓድሕድ ኣብ ልዕሊ ሰላማውያን ሰባት ብዝተፈጸመ ግህሰት ሰብኣዊ መሰላት ኣብ ልዕሊ እታ ሃገር እገዳን ገደብን ከም ዝገበረት ዝዝከር እዩ። ኣሜሪካ ኩሎም ኣብቲ ኲናት ዝተሳተፉ ሓይልታት ገበናት ኲናት ከም ዝፈጸሙ ገሊጻ እያ። እንተኾነ ድሕሪ እቲ ኲናት ንምቁራጽ ዝተገብረ ስምምዕ ሰላም ኣብታ ሃገር ዘሎ ኣተሓሕዛ ሰብኣዊ መሰላት ተመሓይሹ ኣሎ ኢላ ከም እትኣምን ገሊጻ። እዚ ኣሜሪካ ኣብ ልዕሊ ኢትዮጵያ ሒዛቶ ዝጸንሐት ፖሊሲ ምቕያራ ንዓለም ለኻዊ ትካላት ተጣበቕቲ ሰብኣዊ መሰላት ዘሐጎሰ ኣይኮነን። ኣምነስቲ ኢንተርናሽናል ሂዩማን ራይትስ ዎችን ኣብ ዘውጽኦ ሓባራዊ መግለጺ፣ መንግስቲ ኣሜሪካ ኣብ ኢትዮጵያ ከቢድ ግህሰት ሰብኣዊ መሰላት ኣይፍጽምን ኣሎ ኢሉ ምሕሳቡ ኣዝዩ ከም ዘሻቐሎም ገሊጾም። ድሕሪ ስምምዕ ሰላም ብፍላይ ኣብ ምዕራብ ትግራይ ገበናት ምጽራይ ዓሌት ይፍጸም ከም ዘሎ ትካል ተጣበቕቲ ሰብኣዊ መሰላት ይገልጻ። ውሳነ ኣሜሪካ ኣብ ልዕሊ ኢትዮጵያ ኣንጻር ክውንነት እዩ ብምባል ተጣበቕቲ ሰብኣዊ መሰላት ገሊጹ። ኣሜሪካ ኣብ ኢትዮጵያ ከቢድ ግህሰት ሰብኣዊ መሰላት ኣይፍጽምን እዩ ኢላ ዘቕረበቶ መግለጺ ዓለም ለኻውያን ተጣበቕቲ ሰብኣዊ መሰላት ኣቖጢዑ ይርከብ። ኣብ ዋሽንግተን ዳይሬክተር ትካል ሂዩማን ራይትስ ዎች ሳራ ያገር እቲ ውሳነ ኣሜሪካ ኣብ ርእሲ እቲ ኣብ መላእ ኢትዮጵያ ዝቐጸለ ግህሰት ሰብኣዊ መሰላት ዕሽሽ ብምባል እቲ ውሳነ ገበነኛታት ግህሰት መሰላት ካብ ተሓታትነት ክሃድሙን ከም ዝኽእሉ መልእኽቲ ዘመሓላልፍ ምዃኑ ኣመልኪታ። ኣብ ኣሜሪካ ላዕለወይቲ በዓልቲ ስልጣን ኣምነስቲ ኢንተርናሽናል ኣማንዳ ክላሲን ድሕሪ ምዝዛም እቲ ኲናት እውን እንተኾነ ሰበ ስልጣን ኢትዮጵያ ኣብ እዋን ኲናት ገበነኛታት ግህሰት ሰብኣዊ መሰላት ናብ ፍርዲ ንምቕራብ ጭቡጥ ስጉምቲ ከም ዘይወሰዱ ጠቒሳ። እታ ላዕለዊት ኣካየዲት ስራሕ ኣምነስቲ ኢንተርናሽናል መንግስቲ ኣሜሪካ ንፍትሕን ተሓታትነትን ተወፋይነት ዘይብሉ ነዚ ፖለቲካዊ ውሳነ ዝወሰደ ነቶም ግዳያት ዕሽሽ ብምባል ቀጻሊ ግህሰት ሰብኣዊ መሰላት ዝገልጽ ጸብጻብ እናረኣና እዩ ኢላ። ቅድሚ ሒደት ሰሙናት ዓለም ለኸ ተጣበቕቲ ሰብኣዊ መሰላት ሂዩማን ራይትስ ዎች ኣብ ሰሜን ኢትዮጵያ ዝካየድ ዘሎ ኲናት ንምቁራጽ ስምምዕ ሰላም ምስ ተኸተመ ኣብ ምዕራብ ትግራይ ምጽናት ዓሌታት ይፍጸም ከም ዘሎ ገሊጹ ነይሩ እዩ። ፌደራል መንግስትን ህወሓትን ኣብ ሰሜን ኢትዮጵያ ዝካየድ ዘሎ ኲናት ሓድሕድ ደው ከብሉ ስምምዕ ሰላም ኣብ ፕሪቶርያ ድሕሪ ምፍራሞም ሓይልታት ኣምሓራ ምስ ከባብያዊ ምምሕዳር ብምትሕባር ተወለድቲ ትግራይ ካብ ምዕራብ ትግራይ ብሓይሊ ክወፁ የገድድዎም ከም ዘለዉ ተጣበቕቲ ሰብኣዊ መሰላት ሓቢሩ ነይሩ እዩ። ኣብ ትግራይ ብሄራዊ ፈተና ሻሙናይ ክፍሊ 28 ሰነ ክወሃብ እዩ። ኣብ ክልል ትግራይ ብሄራዊ ፈተና ሻሙናይ ክፍሊ 28 ሰነ 2015 ብኣቆጻጽራ ኢትዮጵያ ከም ዝወሃብ ተገሊጹ። ኣብ ኤጀንሲ ምርግጋጽ ሓፈሻዊ ጽሬት ትምህርቲ ግዝያዊ ምምሕዳር ክልል ትግራይ ዳይሬክተር ምዘና ትምህርትን ብሄራዊ ፈተናን ኣቶ ክንፈ ፍስሃ እቲ ፈተና ኣብ ከይዲ ምምሃርን ምስትምሃር ኣብ ዝነብራ 75 ወረዳታት 1007 ኣብያተ ትምህርትን ከም ዝወሃብ ገሊጹ። ብመሰረት እዚ ክሳብ ሕጂ ልዕሊ 60,000 ተምሃራይ ንፈተና ድሉው ከም ዝኾነ ዝገለጸ ኣቶ ክንፈ፣ ወረቐት ፈተና ዛጊት ኣብ ሰለስተ ዞባታት በጺሑ ከም ዝርከብ ኣፍሊጡ። ብዝተፈላለዩ ምኽንያታት ናብ ፈተና ዘይቀረቡ ተምሃሮ ድማ ኣብ 2016 ብኣቆጻጽራ ኢትዮጵያ ከም ዝፍተኑ ኣብሪሁ። መሰጋገሪ ልኡኽ ኣፍሪካ ኣብ ሶማልያ መዓስከራቱ ኣረኪቡ። መሰጋገሪ ልኡኽ ኣፍሪቃ ኣብ ሶማልያ ሸውዓተ ካብ መዓስከራቱ ንሓይልታት ጸጥታ ሶማልያ ከም ዘረከበ ኣፍሊጡ። ካብ 1 ሚያዝያ 2022 ጀሚሩ ንዝሓለፉ 14 ኣዋርሕ ኣብ ሶማል ጸጥታዊ ርግኣት ኣብ ምሕላው ተዋፊሩ ዝጸንሐ ፍሉይ ልኡኽ ኣፍሪቃ፣ ብመሰረት ኣቐዲሙ ሰራዊቱ ክሳብ 2024 ካብታ ሃገር ጠቕሊሉ ንክወጽእ ዝኣተዎ ቃል እዩ ሸውዓተ መዓስከራቱ ንሓይልታት ጸጥታን ፖሊስን ሶማል ኣረኪቡ። እቲ ኢትዮጵያ፣ ኬንያ፣ ኡጋንዳን ቡሩንድን ዝርከበን ሃገራት ዝተዋጽኡ ልዕሊ 19,000 ኣባላት ኣብ ሶማል ኣዋፊሩ ዝጸንሐ ሓይሊ፣ ብዓርቢ 30 ሰነ ኣብ ዝገብሮ ናይ ምርኻብ መስርሕ ኣብተን መዓስከራት ዝጸንሑ 2,000 ኣባላቱ ካብታ ሃገር ከም ዘውጽእ ኣረጋጊጹ። ዋና ኣዛዚ ሎጂስቲክ ናይቲ ሓይሊ ባስኮ ሊቦንዳቪዩ ኣብ ዝሃቦ መብርሂ፣ ኣብ ትግባረ መሰጋገሪ ውጥን ሶማል ውሳነ ባይቶ ጸጥታ ውድብ ሕቡራት ሃገራትን ንምስጋር ሓላፍነት ጸጥታ ናብ መንግስቲ ሶማልን ዘረጋግጽ ኣገዳሲ እምነ ኩርናዕ ምዃኑ ኣስሚሩሉ። ባይቶ ጸጥታ ውድብ ሕቡራት ሃገራት ጻንሖት እዚ ልኡኽ ብ6 ኣዋርሕ ንኽናዋሕ ብ27 ሰነ እኳ እንተወሰነ፣ እቲ ልኡኽ ኣብ ዝቕጽል ወርሒ መስከረም 3,000 ዝኾኑ ተወሰኽቲ ኣባላቱ ካብታ ሃገር ከም ዘውጽእ ይገልጽ። እስራኤል ኣብ መዓስከር ስደተኛታት ፍልስጤም ጀኒን መጥቃዕቲ ኣካይዳ። ሰራዊት እስራኤል ኣብ ምዕራባዊ ገማግም ፍልስጤም ኣብ ዝርከብ መዓስከር ስደተኛታት ጀኒን ሰፊሕ ወታደራዊ ስርሒት ተካይድ ከም ዘላ ተፈሊጡ። እቲ ወታደራዊ መጥቃዕቲ ብሰብ ኣልቦ ነፈርቲ ተሰንዩ ከም ዝተጀመረን በቲ መጥቃዕቲ ሓያሎ መንበሪ ኣባይቲ ክቃጸል ኣብ ማሕበራዊ መራኸቢታት ዝተዘርግሑ ኣሳእል የርእዩ። በቲ ዝካየድ ዘሎ ወታደራዊ ስርሒት ዛጊት ሰለስተ ፍልስጤማውያን ክሞቱ እንከለዉ፣ ልዕሊ 20 ድማ ቆሲሎም ኣለዉ። ሰራዊት እስራኤል ኣብ ከባቢ ጀኒን ዝርከብ ግብረ ሽበራዊ ትሕተ ቅርጺ ይሃርም ከም ዘሎ ኣብ ዘውጽኦ መግለጺ ኣፍሊጡ። ግብረ ሽበራውያን ንመደበር ጀኒን ከም መሕብኢ ተጠቂሞም ንሰላማውያን ሰባት ክጎድኡ ኢድና ኣጣሚርና ኣይንርእን ኢና ክብል እቲ መግለጺ ኣረዲኡ። እቲ መዓስከር መፍረዪ ግብረ ሽበራውያን ምንባሩ እውን ሰራዊት ምክልኻል እስራኤል ከሲሱ። ኣንጻር እስራኤል ዝቃለሱ ፍልስጤማውያን ጉጅለታት ፈታሕ፣ ሓማስን እስላማዊ ጅሃድን ዝመጹ ዕጡቓት ዝሓቖፈ ወታደራዊ ጽላል ቦጦሎኒ ጀኒን ብወገኑ፣ ክሳብ ናይ መወዳእታ ትንፋስን ጥይትን ነዚ ጎባጢ ሓይሊ ክንቃለሶ ኢና፣ ኩሎም ውድባትን ወታደራዊ ቅርጽታትን ድማ ብሓባር ነሰርሕ ኣለና ኢሉ። ነባሪ እቲ መዓስከር ኣቶ ማሕሙድ ዛኪ ኣብ ዝሃቦ ሓበሬታ፣ ብርክት ዝበላ መካይን ሰራዊት እስራኤል ካብ ሓያሎ ጎደናታት ናብቲ መዓስከር ኣትዮም ኢሉ። ፍልስጤማዊ መራሒ ኣምቡላንስ ኻልድ ኣል ሓምዳ ክገልጽ እንከሎ፣ ኣብ መዓስከር ስደተኛታት ዝካየድ ዘሎ ናይ ብሓቂ ኲናት እዩ ክብል ገሊጽዎ ኣሎ። ካብ ሰማይ ነቲ መዓስከር ዒላማ ዝገበሩ መጥቃዕታት ነይሩ። ኣብ ነፍሲ ወከፍ ካብ ሓሙሽተ ክሳብ ሸውዓተ ኣምቡላንስ ሒዝና ንጓዓዝ፣ ዝተጎድኡ ሰባት ሒዝና መሊእና ንምለስ ክብል ንሮይተርስ ተዛሪቡ። ኣብ ዝሓለፈ ወርሒ ሰራዊት እስራኤል ናብ መዓስከር ጀኒን ኣብ ዘካየዶ መጥቃዕቲ ብውሕዱ ሽዱሽተ ፍልስጤማውያን ተቐቲሎም ነይሮም እዮም። ብወገን እስራኤል ድማ ሸውዓተ ወታደራትን ኣባላት ሓለዋ ዶብ ቆሲሎም ምንባሮም ይፍለጥ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።